فطرت برهان بتحتي فطاري فطرت سلام تغنيت نحدري أول حبات تغنينا مدري سلا نفستنا أفوينا تبحري حجونا نكاس وانو تحتا سلا زنغسنا اللي وحليب قوتا عمام قدمينا نزلو إيدك حالو والله سماينا نبيدو وموطع لكاتي تجميرنا خزات مرامك كوبيس زرعة سمريت الله يقرف صقي كيف وصنا سربت كيسعنا زرعي عسير سنة عسير سنة يكرامتي وعجز صبر هدناوي خلنا يوم متائي سرقيانا كم عيني عارات صديقات تنادفن حبابات سفرة قلبه مهرت بحري تكنولوجي مرمر بحري ننقز وننقبر شنشاي كتامبر ننقز حجة وننقز بيتنا تسعة تحدث مكاني مسمار وجهات مسقى بتاريخ ورقع ودمنا كسمر انترناشنال لو زبهال له كسمر انترناشنال لو والا يتصحف ግዛተ ዋሕድነት ናይ ሓንቲ ሃገር ሉዓላውነት ኣፍልጦ ዝሃብካዮ ሪኮግኒሽን ዝሃብካዮ ዝፈረምካሉ ውዕል ኢን ጉድ ፌዝ እሱን ኣሎ ከስተመር ኢንተርናሽናል ሬስ ጁዲካታ ብይርጋ ተወሲኑ ዝሓደረ ምዃኑ እዚታት ንኢትዮጵያ ድሕጂ ንትፍርሞ ውዕል ዝያዳ ይቕሬታ ዝያዳ ዘይተኣማኒ ትገብራ ዝያዳ ውሕስነት ዝሓታ እዩ ካልእ ኮሎኒያል ባውንደሪስ ኢትዮጵያ እንድሕር ምስ ኤርትራ ዘይተቐበል ተኾይና ምስ ኩሎና ሃገራት እያ ዘይተቐበል ማለት እዩ ምስ ሱዳን ምስ ደቡብ ሱዳን ምስ ኬንያ ምስ ሶማልያ ምስ ጅቡቲ ምስ ኤርትራ ዋላ በአፍሪካን ዩኒየን ሄድኳርተርስ ኣብ ኢትዮጵያ ክኸውን ኣይክእልን እዩ ኮሎኒያል ባውንደሪስ the very fact ቅዱስ እዩ ዝብሉ አፍሪካን ዩኒየን ኮሎኒያል ባውንደሪስ ቅዱስ እዩ ዝብሉ ብምንም ዓይነት ተኣምር ዝቕየር ኣይኮነን ስለዚ ኢትዮጵያ ሞራላዊ በሪኽ ባይታውን ኣይህልዋን እዩ ናይ አፍሪካን ዩኒየን ቀንዲ ቤት ጽሕፈት ከተንግድ ኣብዚ ቀረባ ግዜ መቸም ካብቶም ጎረባብትና ናይ ሸነኽ ደቡብ ብዙሕ ሃበስ ቀደስ ውተታ ሃለውለው ክንሰምዕ ፀኒሕና ሊና ዝሓለፈ 2 ዓመት ትደግሲ ሕማም ናይ ባሕሪ ሕማም ምስፍሕፋሕ ጎበጣ እጂ ሓሊፉ ከዓ ጉልባብ ከም ናይ ኣህጉራዊ ሕግን የለን ምርኩስ ዝገበረ ምዃኑ ምሁራት ዝበሃሉ የቕርቡ እዮም ኣብቲ ማዕከናት ዜናኦም ይኹን ኣብ ዝተፈላለየ መድረኻት ኣስተምህሮታት ወይ ወርክሾፕስ ኣብ ዝግበር ስለዚ ቢንያም ብዛዕባ እዚ ትዕዝብትኻ ናይ ቀረባን ብሓፈሻ እቲ ምርኩስ ኣለዎም ዶ ንኣሕጉራዊ ሕጊ ዝምልከት ስለምንታይ ብመንፅር ሕግን ኣሕጉራዊ ውዕላትን ታሪኽን ኢና ክንድህስሶ ነዚ ጉዳይ كما توزي خماي impression ناتك أبز اوكي يعني اللي من البات حانتي كابت ابي يو سي بيركلي سبيشالايز قبر كله عود تمرتي انترناشونال لوي تتقداسنتي ابزا ارسون عبيو بزح
ማቴሪያል ሳኪበ መጽናዕቱን ገይረ لازم بعيني حق فلاي بانترناشونال لو كتري كلها تزقربو زلو سنه موقت يحفريو قالت ما يزحز عينت زسكف ناي حق مسرت سلازلو ما يكون مورف ناي بوليتيكا ويكات اليتيزم نبلو كركر تادي كوينو بانترناشونال لو اب مغابه عريبو موغيتوم زسعروا له عينت ايكونن منالبات كان علامه نايزي ديسكشنون بزعبا ناي حقي وراءات ويكاتم ليغال انسترومنتس سنبلوم غوغو مرداتا كلونا تدي كوينو ጉዳይ ኤርትራ بحق ወታደራዊ በዲፕሎማሲ ፖለቲካን حسابنا حوارون ዝተዓጽው እዩ بحق ተኸፊቱ ዝምገተሉ ነገር ኣይኮነን ግን ካብ ዘልዓሎ እቲ ንሕና ዘለና ናይ ሕጋዊ ክርክራት ከዓ ከነብርህ ወይ ከዓ ንህዝቢ ከነፍልጥ ነቲ ኮንፊውዥን ወይ ከዓ ነቲ ዘሎ ስጋታት ወይ ዘይድሊ እንታይ ቤላቤሎ ነው ንብሎ ንዑን ክሕግዘና እዩ ምናልባት كستو قليلنا متقاسكواتي جوابا باهلنا يفقدلنا يقطعنا يو جن انا خابزم كلهم كوربوز حاجيو حدا مهور نرجع حقنات بتبعت تزاربه حجي بهيوت يلن نفسهر بروفيسور درجه زلك انت زي تقاقي اب يونيفرسيتي اديس ابابا ناي حقي مهور حقي بروفيسور ون بتري تي قداي ناي بحري ناي عسب زبهل زبولو ناي بحكي تبعت راح زي كونها اكاديميك انتجريتي ون زلو خوينو رخيبه حدا زي ترحيو برتي بزحت غنسمعهم ز حاجه ناسي ناي بحكي زحزني هم زبلكايو اب كم زي درجاتي تي سكولارشيب تي مهراوي حقنت كم زي درجة وريدو ترى ناي بوليتيكا مسارحي خوينو حسوت فبراك ناي بروباغاندي سرحت غورو هتريوم كلها عبيتي مو تصغرو زبقلو بعد متى بسبعاتنا بثمانينات صعقوا كم او عينت ستايك دبل كلهاس تولكت يبلك كم بزعبه نفسي محر اي ثينك قدمي شدشت ورحي قلبي لي حليفو بيوت يلن دكتور درجه زلكه وي بروفيسور درجه زلكه اتز زبولو زحبو مسكرنت بزعبا ناي غداي ناي بحري كما يرخيبك حسن بالك يا وانا وانت حطاتي له كتاتلو نير ناي بحكي ابزي غيزيو بمحلافو يحزني حدا نتي اوبجكتيف زو ودعو زخونه مخرك هوم بزخل زنبره تبع مهوري نيرو unfortunately حالفولو ناي حق سب تخوينو نت منغستي كمز عينت ودعو زخونه ምናልባት ኣብ ሕጊ አሲድ ቴስት ንብለሉ አሲድ ቴስት ማለት ነዚ ሰብ እዚ ኣብ ክልቲኦም ተኸራኸርቲ ወገናት ተንወስዶ ዝምስክሮ ወይ ዝህቦ ናይ ሕጊ ርእይቶ ሓደ ዓይነት ድዩ ኣይኮነን ዝብል መምዘን ኣሎ ብወገን ኤርትራ ወሰዶ ብወገን ኢትዮጵያ ወሰዶ ምክንያቱም ሕጊ ኦብጀክቲቭ ምናልባት ኣብቲ ንዓዓት ተኸራኺርካ ንዓኻ ዘርብሑ ነገራት ክትደሊ ትፍትን ተደይ ኮይኑ ናብ ፖለቲካ ወሲድካ ቶታሊ ካብ ሕጊ ወፂኻ ከምዛ ዓይነት ሬክለስ ዝኾነ ነገር ክትገብር ከለኻ ኢን ዘ ሎንግ ረን ዘኽፍለካ ዋጋ ከቢድ እዩ والله ድሕሪ ከምዛ ዓይነት ርእይቶ ፖለቲካዊ ርእይቶ መሃብ ናይ ሕጊ ሰብ ኮንካ ድሕሪኡ ዝሰማዕካ ሰብ እውን ኣይክህሉን ጀስት ምናልባት ኣብ መጋባያውን ከም ጠበዓ ሆንካ ክትምግተሉ ትኽእለሉ እቲ ናይ ሕግን ናይ ሞራልን በሪኽ ባይታ ትስእኖ ኣለኻ ማለት እዩ ስለዚ ንቆይ ብትብዓት ነቲ ሕጊ ብምዝራቡ ኣህጉራዊ ናይ ፍትሒ ቤት ፍርዲ ኣብ ኔዘርላንድስ ኣብ ሄግ እዩ እቲ መደበሩ መስለኒ ካብኡ ወፃኢ ካልእ ኣሎ ድዩ ጨናፍር ኣብ ካልእ ሃገራት የብሉ እቲ ካንዲ ቦቱ ኣብኡ እዩ ከም ኣድላይነቱ ግን ኣብ
ኣብ ካልእ ቦታ ክጋባእ ይኽእል እዩ ኣብቲ ፕሮሲጀር ኣብ ዝገበረሉ ንሎጂስቲካል ፐርፐስስ ኣብ ዝጥዕም ማለት እዩ እምበር ቋሚ ቦቱ ሄግ እዩ ናይ ዶብ ኮሚሽን ናይ ኤርትራ ኢትዮጵያ ዶብ ኮሚሽን እውን ኣብቲ ናይ ሄግ እዩ ተዳንዩ ኣብኡ እዩ ሕጂ ኣብ ዝቐረባ እዋን እውን መንግስቲ ሱዳን ሕቡራት ኢማራት ዓረብ ከሲስዎም ኣሎ ነዚ ዳዕሚ ስሪዕ ዝበሃል ራፒድ ሰፖርት ፎርስስ ወይ እቲ ቁልጡፍ ኣብ ደገፍ ዝበሃል ብሓምዳን ዳጋሎ ሕመቲ ዝምራሕ ብዝገበሮ ዝፈፀሞ ህልቂት ጄኖሳይድ ኢማራት ንዕኡ ትድግፋላ ኢሉ ከምዚታት ኬዝስ እውን ይሰምዕ ማለት እዩ እቲ ምናልባት ናይ ጄኖሳይድ ኬዝስ እንድሕር ርኢና ፍሉይ ዘብሎ እንታይ እዩ እቲ 1953 ተጋጊ ኮንቨንሽን ኮምፐልሰሪ ጁሪስዲክሽን ንብሎ ኣሎ ኣስገዳድ ክልል ስልጣን ናይ ቤት ፍርዲ ኣሎ ሳውዝ አፍሪካ ንእስራኤል መስከሰሰታ እስራኤል ክትነጥቆ ይትኽእልን እያ ምክንያቱም ሓንቲ ሃገራት በቲ ፈረምቲ ናይቲ ውዕል ክሳብ ዝኾና በቲ ጉዳይ ተዳኒት እየን ምናልባት ካባና ዳሕራይ ዋላ ክመፅኡ እንተኾንኩ ናይ ቺሌን ቦሊቪያን ጉዳይ ናብ ኣህጉራዊ ቤት ፍርዲ ዝኸደሉ ክልቴን ሃገራት ተሰማሚዐን ከይኮነስ ኣብቲ ኦርጋናይዜሽን ኦፍ አሜሪካን ስቴት ዝብል ኣብ መንጎ ሃገራት ዝለዓል ግጭታት ኣስገዳድ ክልል ስልጣን ወይ ኮምፐልሰሪ ጁሪስዲክሽን ንብሎ ኣህጉራዊ ቤት ፍርዲ ስለ ዘሎ እዩ ኣብ መንጎ ኢትዮጵያን ኤርትራን ንዘሎ ግን ንሕና ኤርትራ ክሳብ ዘይተሰማምዐት ወይ ዝኾነት ሃገር ክሳብ ዘይተሰማምዐት ኣህጉራዊ ቤት ፍርዲ ንዝኾነ ጉዳይ ምርኣይ ስልጣን የብሉ ግርም በቃ እዚአን ዘለዋ እሞ ናብቲ ዝቕፅል ክንሰግር ምቋም ኤርትራ ከም ሃገር ወይ ከም መንግስቲ ታሪኻዊ ማፃፃ ድሕረ ባይታ ክልቲኡ ኤርትራን ኢትዮጵያን ኣክቹዋሊ ኣብ መበል 19 ክፍለ ዘመን ዳርጋ ኣብ ተቀራራቢ ግዜ ምናልባት ገሊኦም ኤርትራ እኳ ዳኣ ትቀድም ከም ሃገር ዘቐመትሉ ዝብሉ ኣለው ስለዚ ንዕኡ ክንርኢ ብናይ ኢጣልያ ምምፃእ ኢጣልያ ገለ ጀሚርካ እቲ ታሪኻዊ ነጥብሳት ተኣሳስረልና እዚ ታሪኻዊ ኣገዳስነቱ እንታይ እዩ ብዛዕባ ዓሰብ ብዙሕ ግዜ ስለ ዝለዓለ እቲ ቀንዲ ዘረቦም ከምኡ ስለ ዝኾነ ናይ ብሓቂ ኣቀዲምና ከም ዝበልናዮ ዕውር ዝኾነ ናይ ፖለቲከኛታት ክርክር ተደይ ኮይኑ ብሕጊ ተወሲኑ ዝሓድር እዩ ግን መብርህ ክንህብ ስለ ዘለና እቲ ታሪኻዊ መፃፁ ሕጋዊ ማለት እየ ክንሪኦ መጀመርያ ዓሰብ ኣብ 1869 ወርሒ ኖቨምበር ማለት እዩ ሓደ ኢጣልያዊ ሚሽነሪ ወይ ከዓ ዳህሳሳይ ሚሽነሪ ዳህሳሳይ እዩ ኣብ ዓሰብ ካብ ክልተ ኣሕዋት ሱልጣን መሬት ገዚኡ ሓሰን ቢን ኣሕመድን ኢብራሂም ቢን ኣሕመድ ዝበሃሉ መሬት ገዚኡ ነዚ መሬት ከዓ ከም መኽዘን ክንጥቀመሉ ኢና ብዝብል እዩ ብስም ሓደ ሩባቲኖ ዝበሃል ካምፓኒ እዩ ገዚእዎ ድሕሪኡን ነቲ መሬት ብምውሳኽ ኣብ ማርች 1870 ካብ ሳልሳይ ሓዎም ሓዊሱ ንሰለስቲኦም ኣሕዋት ውዕል መሸጣ ገይሩ ነቲ መቐዲሙ ዝገዝኦ መሬት ይዕብዮሞ ማለት እዩ ኣብዚ ግዜ እዚ ነቲ ውዕል ዝገበረ እቲ ካምፓኒ እዩ ዋላ እኳ ሩባቲኖ ዝበሃል ካምፓኒ ወኪል መንግስቲ ጣልያን እንተነበረ ወግዓዊ ውክልና ስልጣን እንተነበሩ ሕጋዊ ሕልኽልኻት ብምፍራሕ ኣብቲ ግዜ እቲ ብስም ጣልያን ውዕል ኣይተገብረን ብስም እቲ ካምፓኒ እቲ ዘቕረቦ ምክንያት እንታይ እዩ ምስ መኽፋት መትረብ ስዌት ወይ ስዊዝ ኣብ መንጎ ጄንዋን ቦምቤን ወይ ከዓ ሕጂ ሙምባይ ናይ ንግዲ ርክባት ንምግባር ነዚ ቦታ እዚ ከም መኽዘን ናይ ፈሓም ናይ ከሰል ናይ ማይ ናይ መግቢ የድልየና እዩ ብዝብል ነዚ መሬት ምስ ገዝአ እቲ ካምፓኒ ናይ ጣልያን ባንዴራ ኣብኡ ሰቂሉ ክሳብ ተደይ ተጋጌ ክሳብ 1870 ፀኒሑ እዩ ኣብኡ ድሕሪኡ ገንዘብ ወዲዩ ሳፌቶ ናብ ዓዲ ጣልያን ኣብ ዝተመለሰሉ ንካልእ ሚሽን ኣብ ነቲ ቦታ ብቀፃሊ ዝቆፃፀሮ ዝነበረ ናይ ግብፂ ንእሽተ ናይ ውግእ መርከብ መፅኡ ነዚ ኩነታት ምስ ተዓዘበ ኦፊሻሊ ጥርዓን ናብ ዓዲ እንግሊዝ ይቐርብ ማለት እዩ ኣብቲ ግዜ እቲ ግሬት ብሪተን ዝተሓላለኸ ርክብ ነይሮን ግሬት ብሪተን ተርኪ ኤንድ ኢጅፕት
ናብ እንግሊዝ ጥራን ምስቀረበ ኣብቲ ግዜ እቲ ፎሬን ሚኒስተር ናይ እንግሊዝ ነበረ ዝሃቡ መልሲ እንግሊዝ ኣብቲ ግዜ እቲ ከዓ ሱፐር ፓወር ነይራ ዳርጋ ክበሃል ይከኣል ሱፐር ፓወር ነይራ ዲፋክቶ ንቱርኪን ግብፅን እንትቆፃፀር ንሳ ድሓረይ ክንርኢ ኢና ከመይ ገይሩ ናብ ዋንነት ናብ ጣልያን ከም ዝሰገረ ግብፂ ጥራን ምስ ኣቅረበት መንግስቲ እንግሊዝ ኣብቲ ግዜ እቲ ዝሓሸ እጀታ ወይ ከዓ better title ንብሎ ኢንተርናሽናል ዘለዋ ንብሙሉእ ምዕራባዊ ገማግም ቀይ ባሕሪ ዝቆፃፀራ ቱርክን ግብፅን እየን ስለዚ ጣልያን እቲ ዝገበረቶ ነገር ተቐባልነት የብሉን ኢላ መሊሳ ግን በዚ ኣይተዳሃለትን ጣልያን ተመሊሳ መፅያ ኣብ 1879 ከባቢ ማለት ድዩ መራኸብ ውግእ ናይ ጣልያን ናብቲ ናይ ከባቢ ዓሰብ መፅን እንደገና እንግሊዝ ዓባይ ብሪጣንያ እቲ ናታ ስጋኣታ ወይ ከዓ እቲ ኮንሰርንስ ገሊፃ ግን ዝሰምዓውን ኣይረኸበትን ምርድዳእ ነይሩ እዩ ጣልያን ቀፂላ ዝተፈላለዩ ውዕላት ምስ ሱልጣን ረሓይታ ምስ ሱልጣን ናይ ብስግር ናይ ደንካለ ናይ ኢትዮጵያ ዝነበረ ዓፋር ምስኦም ከይተረፈ ናይ ፕሮቴክቶሬት ውዕል ፀላኢ ተመፅዩስ ናይ ጣልያን ባንዴራ ክሰቅል ዝብል ውዕል ገይሩ እዚ ማእከላይ መንግስቲ ኢትዮጵያ ኣሎ ብዝበሃለሉ ግዜ እዩ እዚ ማይንድ ስግር ናብቲ ናይ ኢትዮጵያ ዓፋሩን ናይ ሕርሻ መሬት ሂቦም እዩ ኣብቲ ዝነበረ ሱልጣን ኣብቲ ግዜ እቲ ሕጂ ምኒልክ ዝኾነ ይኹን ተቃውሞ ወይ ኣብያ ኣይስምዐን ኣይነበረን ኣብ ስልጣን ኣይነበረን ኣብ ሸን ኣይነበረን ልክዕ ወይቶም ናይ ሸዋ ነገስታት ብሎም ወይ ናይ ትግራይ ወይ ሃፀይ ቴዎድሮስ እኳ ርሑቕ ነይሩ ጎንደር እዩ ከም ሰበታተን ዮሃንስ ነይሩ ምኒልክ በዓሉ ኣብ ትሕቲ ቤት ማእሰርቲ ናይ ቴዎድሮስ ነይሩ ክሳብ 1855 ዝሃድም ነብኡ ክትክእ ማለት እዩ ስለዚ ኣብ ገሊኡ ምናልባት ናይ ሱልጣን ናይ ዓፋር ዝገበሮ ውዕል በዚ ናይ ኢትዮጵያ ወገን ማለት እዩ ናይ ኢትዮጵያ ንጉስ ሸዋ እዩ ዝበሃል ነይሩ ኢትዮጵያውን ኣይኮነን ኣብቲ ግዜ እቲ ዝገበረቶ ውዕል ጣልያን ምስ ኢትዮጵያ ምስ ንጉስ ሸዋ እዩ ዝብል ኢትዮጵያ ዝበሃል ሃገር የለን ኣብቲ ፅሑፋት ናይ ኢንተርናሽናል ሎ ታሪክ ናይ ዓዲ ጣልያን ክትርኢ ከለካ ምስ መን ውዕል ከም ንገብሩ ናይ ንፈልጥና እዮም ዝብሉ ነይሩ ምክንያቱም ኣብዚ ርኢና ኣለና 1884 ትሪቲ ኦፍ ዓድዋ ወይ ሂወት ዝበሃል ምስ ዮሃንስ ተገብረሉ በቲ ከዓ ንብረት ክኣቱን ክወፅን ግብሪ ክኸፈል ኣለዎ ዝብል ናይ ንጉስ ሸዋ ዝተዋዕሎ ውዕል ኣሎ እዚ ከም ሓደ ኤንቲቲ ኢትዮጵያ ትበሃል ኣብቲ ግዜ ትስ ኣይነበረትን ገና ከም ሃገር ሲታ ኢትዮጵያ ትብል ከምዚ ሕጂ ንሪኣ ዘለና ካርታ ኣይቆመትን ነይራ ኣይቆመትን ምናልባት ድሕሪ ሞት ዮሃንስ ምኒልክ ፓወርፉል ኮይኑ ዝመፀ ድሕሪኡ ዝነበሩ ውዕላት እዩ ከም ናይ ድሕሪ ውጫሌ ጀሚርካ ከም ኤንቲቲ ከም ሓደ ቦታ ምክንያቱ ኣብ ገሊኡ ውዕላት ክትሪኦ ከለካ ንጉስ ሸዋ ጥራይ ዝብል ነይሩ ዳሕራይ ፅና ኢልካ ክትሪኦ ከለካ ንጉስ ሸዋን ከፋን ጋላን ኢሉ ከዓ ተፃሒፉሉ ሕጂ እቲ ቴሪቶሪ እንዳገፍሐ ብዝኸደ እቲ ታይትል እንዳወሰኸ እዩ ዝኸይድ ነይሩ ስለዚ ጣልያን እዚ ኩሉ ውዕላት ክትገብር ከላ ተመሊሶም ውዕል ይገብሩ ነይሮም ምስ ጣልያን ንኣብነት ውዕል ኣሎ ካብ ዓሰብ ክሳብ ደሴ መንገዲ ክስራሕ ዝብል ውዕል ኣሎ ምስ ሱልጣን ናይ ኢትዮጵያ ዝነበረ ንጉስ ሸዋ ንብረት ክኣቱን ክወፅን ግብሪ ከፍል ኢሉ ዝተዋዕሉ ኣሎ ብናይ ሽዑ ሱልጣን ናይ ደናክል ኢሉ ዝነበረ ሰብ ገማግም ናይ ቀይሕ ባሕሪ ጣልያን ክትከላኸሉ ዝብል ዝሃቡ ዘፈረሙ ውዕላት ኣሎ ሕጂ ጣልያን በዚ ኣይበለትን ብዙሓት ውዕላት ገይራ ምስ ሱልጣን ረሓይታ ምስ ሱልጣን ናይ ደናክል ብዙሓት ውዕላት ገይራ ምናልባት ኣብኡ ጠቒሰ ኣለዎ ኢንተረስት ኦፍ ታይም ኩሉ ኣይንገልፆን ኢና ኣብ መወዳእታ ግን እቲ ተቃውሞ ናይ ግብፂ ብዙሕ ለውጢ ስለ ዘየምፀ
እንግሊዙን ተደልዮ ስለዝነበረት እንታይ ኢላ ተመኸራ ንጥላን ብዘለኒ ጽልዋስ ንቱርክን ግብፅን ከእምነ ንኽእል ከይቃወማ ትብል ኦኬ ላ ምስተሰማማዕት ነዚ ሓሳብ ሒዛ ኣባይ ብሪጣንያ ንቱርክን ግብፅን ከተእምነን ፈቲና ኣይተቐበሉን ምናልባት ከም ሓደ በልሕ ኣካይዳ ዝሕሰብ ኣብዚ ግዜ እንታይ ኦኬ ጥለ ምናልባት ንምንታይ ምስ ዓዲ እንግሊዝ ውዕል ዘይንገብር ይብሉ ማለት እዩ ነዚ ባህላ እዚ እንግሊዙን ስለ ዝተቐበልዎ ኣብ ቲንክ ኣብ 1882 ኣብ ፌብሩዋሪ ኣብ ለንደን ብዛዕባ እዚ ጣልያንን እንግሊዝን ውዕል ገይሮም ወይ ከዓ they exchanged diplomatic notes زيادة no እዚኣ ኣይኮነትን imagine በዚ ውዕል እዚ መሰረት ከዓ ተርኪን ግብፅን ተሰማሚዐን ነቲ ዓሰብ ከባቢ ዓሰብ ሙሉእ ጣልያን ገዚኣቶ ዝነበረት ከባቢ ኣብቲ ግዜቲ ከባቢ 630 ተርቢዒት ስኩዌር ኪሎሜትር 1253 ነበርቲ ዘለዎ ከም ናይ መጀመርያ ግዛኣት ናይ ኢጣሊ ኣዊጃ ናይ ሲቪል ምምሕዳር ተኺላ ከተካይዶ ጀሚራ ማለት እዩ እዚ እቲ ታሪክ ምናልባት እታ ካርታ ሂበካ ኣለኹ እቲ ዝተገብረ ውዕላት ብሙሉእ ደቡባዊ ክፋል ናይ ቀይሕ ባሕሪ ድሕሪኡ ክንከይድ ኢና ናብ ዙላ ናብ ባፅዕ ክንከይድ ኢና በዚ ውዕል እዚ እቲ ምዕራባዊ ክፋል ናይ ቀይሕ ባሕሪ ናብ ጣልያን ሰጊሩ 1963 ሜይ 1963 ናይ ካይሮ ዲክለሬሽን ናይ መግዛእታዊ ወደባት ክፍረም ከሎ ኖቨምበር 1962 ፌደሬሽን ኤርትራ ኣፍሪሳ ነይራ ኦሬዲ ኢትዮጵያ ሆነት ፌደሬሽን ነዚ ሕጂ እቶም ኢትዮጵያውያን ዝከራኸሩ እንታይ እዮም ኦሬዲ ኣፍሪስና ስለዝነበርና ፌደሬሽን መግዛእታዊ ወደብ ኣይሰርሕን እዩ ዝብል ሌትስ ጎ ቱ ሊጋል ዶክመንት ክንከይድ ኢትዮጵያ ዩኤን ንመጀመርያ ግዜ ድራፍት ዝገበሮ ፌደራል ኣክት ዝበሃል ንኤርትራን ኢትዮጵያን ንፌደሬሽን ዝጠመረ ሕጊ ብናታ ዩኒላተራል ብበይናዊ ኣፍሪሳቱ እዚ በዕሉ ዘይሕጋዊ እዩ ዘይሕጋዊ ምዃኑ ሊጋል ኤክስፐርትስ ወይ ከዓ ሊጋል ግሩፕ ናይ ዩኤን ኣብቲ ግዜቲ ንኣንዘይ ማቴንዞ ነጊሮም ምፍራስ ፌደሬሽን ብኢትዮጵያ ዘይሕጋዊ ምዃኑ ምክንያቱም ናይ ዩኤን ጀነራል ኣሰምብሊ ዘጽድቆ ሰነድ ስለዝኾነ ኢትስ ኦሬዲ ኢንተርናሽናል ሎ 309 AV ሓሙሽተ ትብል ዘለካ ጎበጣሲ ዝኾነ ይኹን ሕጋውነት ክትበሉ ይትኽእል ኢኻ ከም ዝበልካዮ ሓደ ናይ ውድብ ሕብራት ሃገራት ዶክመንት ኣሎ ንዕኡ ከም ውዕል ክውሰድ ይኽእል እቲ ውሳኔ 309 AV Yes, UN resolutions are part of international law. Resolution na General Assembly akal na international law. ንዑ ዝምልከትካ ውድብ ሕብራት ሃገራት ንጹር መምርሒ ውሳነ ኣሎ ኣካል ናይ ሕጊ እዩ ኢግኖር ገይሩ ምናልባት ዳሕራይ ኣብ መሰር ርእሰ ውሳነ ህዝቢ ኤርትራ ክንመፅኦ ኢና ከመይ ገይሩ ንድሕሪት ተመሊሱ ነዚ ነቲ ጌጋታት ከም ዝኣረሙ ኣራይ እዚ ግዜ ከይተኸደና ቅልጥፍ እናበልና ክንስጉም ኢና በር ትዝርዝርሲ ብዙሕ ምዃኑ ንሪኦ ኣለና ስላይድ ናበይ ክኸይድ ሕጂ ናብቲ ናይ ፓሪስ ፒስ ትሪቲ ንኣብነት ናይ ኣገዳስነት ወታደራዊ ምምሕዳር እንግሊዝ እንታይ እዩ ካብኡ ንህዝቢ ኤርትራ ነብሱ ከመሓድር ድሉ ንምግባር እዩ ነይሩ ሕጋዊ ኣገዳስነት ናይ ብሪቲሽ ሚሊተሪ ኣድሚኒስትሬሽን እዚ እዩ دهرنا باريس بيس تريتي نخيد هذه وعد سلام باريس انتايو اب شن شعتم 40 شعتن طليان مستسعرت طليان اب تحتها زنبرو مجزاتات بولنتا زغدفتلو زي نا ኤርትራ ሓዊስካ ንሊቢያን ሶማልን ጉዳይን በተን 4 ሓያላት ሽዑስ አላይድ ፓወር ዝበሃላ ክውሰን እንድሕር ዘይተሰማሚዖም ብውኻ ናብ ዩኤን ጀነራል አሰምብሊ ክምለስ ዝተሰማምዓሉ ሰነድ ኣገዳስነት ሕጋዊ ኣገዳስነት ናይ ሰነድ እዚ እንታይ ዝብል it was ቀሊል ነይሩ ምና ኤርትራ ከምቲ ኢትዮጵያ ዝብልዎ ወይ ክፋል ናይ ኤርትራ ኣካል ናይ ኢትዮጵያ ተተኾነ ነይሩ
እተን 4 ሓያላን ዝበሃላ ሃገራት it's easy شعو ክትውስኑ አንተ ነገር ክንፈልጣ ኣብ 1949 ንኤርትራ ንምምቃላ ብዝተገብረ ውሳኔ ናይ ቤብን ስፎርዛ ኢትዮጵያ ከዓ ክትምቀል ዝተሰማማዓትሉ ብመሰረት ፓሪስ ውዕል ሰላም ፓሪስ ዘይሕጋው ነይሩ ምክንያቱም ኣብቲ ውዕል ኣብቲ ጥብቆ እንታይ ዝብል ዶባት ናይዘን ሃገራት ናይ ምልዋጥ ስልጣን ናይዘን 4 ሃገራት ጥራይ ድሕሪኡ 1949 ንኤርትራ ከመቃቀልዋ ፈቲኖም እዮም 1949 ንኤርትራ ከመቃቀልዋ ዝፈተኑ ከዓ ናይዚአን 4 ሃገራት ኮሚሽነርስ ናብ ኤርትራ ኸይዶም ተመሊሶም ነቲ ጉዳይ ናብ UN ምስ መርሑ ንኤርትራ ከመቃቀልዋ ፈቲኖም 1949 ፌል ምስ ገበሩ 1950 እንደገና ኣጻራየት ኮሚሽን ናብ ኤርትራ ሰዱ ዘሎ ምናልባት እዚ just procedure መስል ይኽእል ናይዚ ሕጋዊ ኣገዳስነት እንታይ እዩ እዚ ኩሉ መስርሕ መሰል ህዝቢ ኤርትራ መሰል ርእሰ ውሳኔ ስለ ዝነበረ ብመሰረት 1945 ዝጸደቐ ኣድማሳዊ ውዕላት ሰብኣዊ መሰል ዩኒቨርሳል ዲክላሬሽን ኦፍ ሂውማን ራይትስ አንቀጽ 12 መሰል ርእሰ ውሳኔ ኣብ ምግዛእትን ዝነበሩ ህዝብታት ጥራይ ዝምልከት እዩ ህዝቢ ኤርትራ ንገዛእ ርእሱ ከም መሓደር ይኽእል እዩ ድዩ ናይ ገዛእ ርእሱ ውሳኔ ክውስን ይኽእል እዩ ንምፅራይ እዚ ኩሉ ነገር ተኻይዱ ልክዕ ከም ህዝቢ ሶማል ኣብ ትሕቲ መግዛእቲ ኢጣልያ ዝነበረ ልክዕ ከም ህዝቢ ሊብያ ኣብ ትሕቲ መግዛእቲ ኢጣልያ ዝነበረ ህዝቢ ኤርትራ እውን ይግብኦ ነይሩ እዩ ተዓሚፁ ተጓዕፂፁ ዓሎቕ ተፈፂምዎ ዳኣ እምበር እቲ መሰልቲ እቲ ክቡር መሰል ናይ ርእሰ ውሳኔ ናይ ውድብ ሕብራት ሃገራት ኣብቲ ቻርተሩ ዘስፈሮሲ ክወሃቦ ግብኦ ነይሩ ካልእ ናይ ገዛእ ርእሳ ኢትዮጵያ ናይ ውሽጢ ሕግታት እውን ትጥሕስ ኣላ ምክንያቱም እቲ ቅዋምናቶም እንታይ ዝብል ኢትዮጵያ ዶባ በቲ ዓለም ለኸ ሕጊ ዝተሰምረ ዶባቲ ዝብል ዘሎ ነዚታቶም ትጥሕስ እያ ዘላ ካልኣ ቅኑዕ ጉድ ፌዝ ኢን ኢንተርናሽናል ኣግሪመንት ዝብልካ ነዚ እውን ትጥዕሶላ እዚ ቅልል ብዝበለ ገፊሕ ስለ ዝነበረ ብርቱዕ መዘዝ ከምፃላ እዩ ማለት እዩ ብርቱዕ መዘዝ ከምፃላ እዩ እዞም ፖለቲካውያን ልሂቃን ዶ ክንብሎም ወይስ ሚስ ሊደርሺፕ ክላስ ናይ ኢትዮጵያ እዚ ኣብ ዝሓለፈ 2 ዓመት መመላእታ ክገብርዎ ፀንሑ ዳንኬራ ንሃለውለውን ነጋሪት ኩናትን ብርቱዕ መዘዝ ብርቱዕ ኢምፕሊኬሽንስ ራሚፊኬሽንስ ይበሃል ብእንግሊዝ ከም ዘለዎ ሲ ክርድዎ ኣገዳሲ ይመስለኒ ኣገዳሲ እዩ ኣድላይነት የብሉን እምበር ምስ ዝኾነ ናይ ኢትዮጵያ ናይ ሕጊ ምሁር ፖለቲከኛ ከይኮነት ብዛዕባ እዚ ኣብ ዝኾነ መድረኽ ምስቲ ፀሓፊ ይኹን ናይ መፅሓፍ ናይቲ ናይ ሕጊ ምሁር ዝብል ኣብ ዝኾነ መድረኽ ክንምግቶም ቁሩባት ኢና ብሕጊ ስለዝሓፍሩሉ ግን ኣይመፁን እዮም ኢንክሉዲንግ ኣብዚ መድረኽ እዚ ምስ ዝኾነ ቋንቋ ኣምሓርኛ ፅቡቅ ጌርካ ትመልኮ ኢኻ ብንያም ስለዚ ብኡ ምምጓት እውን ፀገም የብልካ መስለኒ ዋላ ብቋንቋ እንግሊዝኛ ወይ ኣምሓርኛ ንዝኾነ ብሕጊ ምስ ካድረታት ከይኮነስ ምስ ናይ ሕጊ ሞያውያን ዝበሃሉ ብፍላይ ከዓ ኢንተርናሽናል ኣፍልጦ ዘለዎም ቁሩባት ኢና ግርም እሞ ናይ ብሓቂ ሰፊሕ መብርሂ ኣስተምህሮ እዩ ነይሩ ሌክቸር ክንብሎ ንኽእል ኢና ግን ብፎከስ ዝበለ ቃል ነቲ ቴክኒካዊ ሓረጋት ቃላት ፅቡቅ ጌርካ ተኣሳሲርካልና ኣለካ ብዓይኒ ሕጊ ኣህጉራዊ ውዕላትን ታሪክን ኣብ መጨረሻ ናይ መዛዘሚ ትዕዝብትኻ እንታይ ይመስል እዚ ኣብ ዓለም ሲ ትዕዝብቲ ናይ ዓለም ነዚ ብወገን ናይ ብልፅግና መንግስቲ ብልፅግና ይኹን ተቀዳማይ ሚኒስተር ይኹን ሓደ ምሁራት ኢና ባህልቲ ይኹን ክቐርብ ዝፀንሐ ዘስደምም ክርክራት ሙጉታት ከም ዝበልኩ ኣቀዲማ ከም ዝበልኮ ዋላ እኳ ዘሰክፍ ተደየለ እቲ ኔሬቲቭ ሰይትገብርዎ ስለ ዘለዎ ዛረቡ ስለ ዘለዎ ካባና እንታይ ክድለዩ ሕጂ ተወዲኡ ዝሓደረ ጉዳይ ከይበልና ክንፅሐፍ ኢና
ኣብ ከምዚ መድረኻት ክንዛረብ ኢና ደድሕሪኦም ኣይንጎይን ኢና መቼስ ግን መወከሲ ዝኸውን ሓደ ዓብ ናይ ሕጊ ፅሑፍ ጌርና somehow ከነቐምጦ ኢና ኣብዚ ዓበይቲ መድረኻት ከይዶም ዝዛረቡ ተኮይኖም መድረኽ ንዓናውን ክብሃው ስለ ዘለዎ ካውንተር ኣርጊመንት ከነቕርብ ኢና እቲ ከምቲ ኣብቲ ፅሑፈይ ዝበልኩ ኣነ ኢትዮ ላይሴ ዝብሎ ሓሶት ናቶ ንምፍራስ በቲ ሕጋዊ ማለት ፖለቲካዊ ከይኮነስ በቲ ሕጋዊ ሸነኽ ኩሉ ዝከኣለና ክንገብር ኢና መወከሲ ዝኾን ፅሑፍ ከዓ ጉግል ክግበር ከለዉ ኩሉ ዘፍርስ ሓደ ፅሑፍ ፅሒፍና ከነቕምጥ ኢና ካልእ ከዓ ዘሰክፍ ዋላ ተደየለ እቲ ህዝብና እቲ ሕጋዊ ሸነኽ ናይቲ ክርክር ክፈልጦ ኣብ ዝረኸበሉ ኣጋጣሚ ከዓ ክጥቀመሉ እዚዩ ናተይ ለቦ እምበር ናይ ብሓቂ ብሕጋዊ መንገዲ ወይ ብዲፕሎማሳዊ መንገዲ ዘሰክፍ ነገር ዘሎ ኣይመስለንን ግርም ዘሰክፍ የለን ከምዚ ኣቅሪብካ ዘለካ ብቐፃሊ እውን ትምግቶ እዚ ሶሊድ ኣርጊመንት እዩ ኣብ ዝኾነ ይኹን ኣህጉራዊ መጋባእያ ከድካ ኹን ኣብ ናይ ኣካዳምያዊ ምሁራዊ መድረኻት ትክርክር ዕዉት ክርክር ብኩሉ ከዓ ናፅነትን ልኡላውነትን ኤርትራሲ በቲ ሕጋዊ መንገዲ ጥራሕ ዘይኮነ በቲ ዝተኸፍለ ረዚን መስዋዕትን ዓወትን ዝተረኸበ ዓወትን ኣብ ሶሊድ ፋውንዴሽን ኣብ ዱልዱል መሰረት ከም ዘሎ እዩ ዘርኢ ብሕልፊ ግን ነዚ መንእሰይ ወለዶ ብዙሕ እቲ ንዕኡ ንምድንጋር ዝዓለመ ክመፅእ ዝፀንሐ ናይ ብሓቂ ሃብታም ሰነዳት ዝተሰነየ ኣስተምህሮ ኢኻ ቀሪብካልና ብልቢ መስግነካ ክቡራት ተኸታተልቲ እውን ኣብዚ ክፅሕፍዎ ፀንሑ እቲ ናይ ቻት ዕዘቦ ፀኒሖ ብተመስጦ ክከታተሉና ፀኒሖም የቀኒልና እታ ላይክ ባተን ምፅቃጥ ኣይትረስዑ ኣስፊሑ ክዝርጋሕ ምእንቲ ኣስፊሕካ ናብ ኩሉ ከዓ ከም ዝባፃሕ እዚ ናይ ሎሚ መደብና ብትግርኛ ኮይኑ ከም ሓሳብና ዘሎ ምስ መምህር ቢንያም ፍስሓፅን ዝመፅእ ዘሎ ሰሙን እውን ሓደ ተመሳሳሊ መደብ ብእንግሊዝኛ ክንገብር ኢንሻአላህ ቁርብታ ናተይ ዓቕሚ ድርት ኢለ እምበር ሓገዝቲ ተረኺበ ብመሓርኛ እውን ኣብቲ ዝቕፅል ዘሎ ሰሙን ክንገብር ሓሳብ ኣሎሞ ብዛዕባ እዚ ከመይ ትሪኦ መምህር ቢንያም ፈቃደኛ ዲኻ ድልው ዲኻ ፈቃደኛ ድልው ነቲ ግዜ ንዝጠም ግዜ መሪፅና ብቋንቋ እንግሊዝኛን ኣምሓርኛን ነቲ ኦዲየንስ ወይ ከዓ ነቲ ሰማዒ ታርጌት ዝገበረ ተወሳኺ ዲስከሽን ክገብር ፈቃደኛ ድልው الرأي يغنيلنا ناي بحكي باسم channelنا باسم كلهم تخاطاتلتنا بلبي مسكنك ازيو طعامي استمهرو ازيو طعامي معدزتي انو صنيحنا انا خمحت انت خلابو كاز دلي اذا ناي باوربوينت برزنتيشن غير كاز لها تسرح الله حمد الله اميت كالي الله اسفيحكا أكاديمياوي صحف أبزي جورنال ناي إريتريان ستاديز ديو أبكالوتا هوراويان ناي أكاديميا جورنالات كم تحتم تقبر زي محيط أناكا كم حسب خمزة اللي كون عميت كالي نيركا مسلني نزادو إلكا محساب مستسألني عبد الحين ملاتي رقيت صغني خبير والسنة من وسينه سلاوي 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 داجني أخلني نبري بخيبلا عن تسبلاتك إنها تختارت له عالم كم زفت حر حرقين سلاوي سلاوي عالم سكر بس ما خد حزام هي بلا سلام هاي
زرقحي حدا قطراوي قدبو سسان نلا من تحوي سلاوي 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 سمو تفرحي بعقيقو معاس حلفو عين النحسي نعلي نبر نغيحو بجرى نرآي رأس خوينات كوينو قصد ما تبرحي سلاوي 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 سمو تفرحي أول بيبور حقا معداوي بالي حزوتها كما قاري حاوي بدر حيالات مكيلو تداوي نويح تتسميمو خيمونو سلاوي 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 سمو تفرحي ما زال حساب عمتنا مفتير قلالي هون نرحو النقران من قد حرناش بقبري زرقاية من قد حرناش بقبري زرقاية سلاوي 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 سمو تفرحي